ሰላም ክቡራትን ክቡራንን ተኸታተልቲ ኤኤምኤን፣ ንሎሚ ሓደ ጋሻ ሒዝና ቀሪብና ኣለና። ናይ ሎሚ ጋሻና ሓደ ካብ ህቡባት ጋዜጠኛታት ድምፂ ሓፋሽ ኢና ሒዝናልኩም ቀሪብና ዘለና። ኣብ ኤርትራ ኣዝዩ ፍሉጥን ህቡብን ጋዜጠኛ እዩ። ዮናስ ኣብርሃም ገብረ ኣልፋ ይበሃል። ንሎሚ ብዛዕባ ተመክሮኡ ኣብ ስራሕን ኣብ ጉዳይ ሃገራዊ ኣገልግሎትን ዘተኮረ ዕላል ህይወቱ ከካፍለና እዩ። ምክትታልኩም ንዕድም። ዮናስ፣ ዕድሜና ኣኽቢርካ ኣብዚ ብዛዕባ ተመክሮ ስራሕኻ ከምኡ እውን ብዛዕባ ኩሉ ሓፈሻዊ ህይወትካ ንህዝቢ ከተካፍል ፈቓደኛ ብምዃንካ ብስመይን ብስም ተኸታተልትን ኣዝየ የመስግነካ። ናብ ትሕዝቶና ምእንታን መእተዊ እውን ክኾነና እስከ ብድሕረ ባይታኻ ንጀምር። ኣበይ ተወሊድካ፣ ኣበይ ዓቢኻ፣ ኩነታት ትምህርትኻ እስከ ብኡ ክንጅምር እሞ ብድሕሪኡ ኸዓ ናብቲ ጉዳይ ሃገራዊ ኣገልግሎት ክንኣቱ። ጽቡቕ፣ ሕራይ ብቐዳምነት የመስግን። ብምቕጻል ናብቲ ዝበልካኒ ብቐጥታ ንምእታው፣ ከም ዝተሓበርካዮ ዮናስ ኣብርሃም ገብረኣልፋ እበሃል። ብ1980 ኣብ ንኡስ ዞባ ሰረጀቓ ዓዜን ዝበሃል ተወሊደ። እቲ ናይ መባእታ ትምህርተይ ኣብኡ ወዲኤ። ጁኒየር ድማ ደቕሰብ ዝበሃል ቦታ ነይሩ። ካብ ሻድሻይ ክሳብ ሻውዓይ ኣብኡ ተማሂረ። ካብ ሻብዓይ ክሳብ ሻሙናይ ኣብ ዝነበረ ድማ ኣብኡ ቤት ትምህርቲ ስለ ዘይነበረ ካብኡ ናብ ነፋሲት ናይ ሕጂ ዞባ ሰሜናዊ ቀይሕ ባሕሪ እንዳ ባድረ ዝበሃል ኣሎ። ካብ ሻሙናይ ክሳብ ታሽዓይ ኣብዚ ሰሜናዊ ቀይሕ ባሕሪ ብዝበሃል ዘሎ ሕጂ ነፋሲት ተማሂረ ማለት እዩ። ካብ ታሽዓይ ክሳብ 12 ኣብ ኣስመራ ተመሊሰ ትምህርተይ ወዲኤ። ኣብ ቤት ትምህርቲ በይ ማለት? ኣብ ቀይሕ ባሕሪ ኣስመራ ማለት እዩ። ካብኡ 12 ማትሪክ ጌርና፣ ነጥቢ ስለ ዘየምጻና ናይ ኣጋጣሚ ነገር ሳዋ ሻሙናይ ዙር ወሪድና። ኣባል ሻሙናይ ዙርያ ሃገራዊ ኣገልግሎት ኢኻ። ጉዳይ ታዕሊም ከመይ ነይሩ? ሻሙናይ ዙርያ ኸኣ ዳርጋ ምስቲ ወራራት ወያነ ዝገጠመሉ እዋናት እዩ ነይሩ እሞ፣ እስከ ታዕሊምኩም ከመይ ነይሩ? ሽዑ ብድሕሪኡ ኸ ኣበይ ተወዚዕኻ? ከመይ ይመስል እቲ ናይ ሃገራዊ ኣገልግሎት ህይወትካ? ጽቡቕ፣ ብቐጥታ ኣብ 98 ንሳዋ ምስ ወረድና ሽዑ ምስቲ ሽዑ ወራር ወያነ እውን ዝጀመረሉ እዋናት ስለ ዝነበረ ውዕዉዕ ሃገራዊ ስምዒታት ዝነበረሉ እዋናት እዩ። ብብዝሒ መንእሰይ ድማ ኣብ ሻሙናይ ዙርያ ወሪዱ ዳርጋ ኣስታት ልዕሊ 10,000 ዝግመት መንእሰይ ወሪዱ። ኩሉ ድማ ኣብቲ ርሱን ናይ መንእሰይነት ሃዋህው ዝነበረ እዩ። ብስምዒት ክትሪኦ እውን ዝለዓለ ስምዒት ዝነበረ እዩ። 6 ወርሒ ፖለቲካውን ወተሃደራውን ትምህርቲ ምስ ወዳእና ኣብቲ ናይ ምምራቕና እዋናት ወያነ ወራር ስለ ዘበገሰ ኣብ መረብ ሰቲት ብቐጥታ ኢና ሽዑ ናብ ኣሃዱታት ተወዚዕና ማለት ተመዲብና። ኣነ መረብ ሰቲት በጺሕኒ። እታ ናተይ ዝተመደብኩላ ኣሃዱ ከባቢ ባድመ ገምሃሎ ዝበሃል ነይሩ። ርሱን ኲናት እዩ ኣጋጢምና በቲ ሓደስቲ እንከለና ንሕና። ብዙሓት መንእሰያት እውን ካብቶም ምሳና ዝተመደቡ መራሕቲ ጋንታታቶም ከይፈለጡ እውን ዝተሰውኡ ነይሮም። ንሽዑ እዩ ነይሩ እቲ ክስታይ። ብዝኾነ እቲ ወራር ብርቱዕ ወራር ነይሩ። ወያነ ካልእ ሓሳብ እዩ ነይርዎ ንምግስጋስ ንውሽጢ ኤርትራ። ኣይሰለጦን ግን በቲ ሓያል ናይ ምክልኻል ዓቕሚ ናይ ሰራዊትና ተሓምሺሹ ማለት እዩ። ናይ መስመር ምትዕርራይ ገይሩ ድማ እቲ ኲናት ሽዑ ዘፍ ኢሉ ማለት እዩ። እዚ ሕጂ ኣብ ቀዳማይ ወራር ድዩ ድኾን ዘሎ? ኣብ ካልኣይ ወራር ኢኻ ኣርኪብካ ማለት እዩ። ኣብ ካልኣይ እየ ኣርኪበ። እዋ። እቲ ቀዳማይ ወራር በየን ወገን ነይርካ ኣብ ካልኣይ ወራር? ኣብ ካልኣይ ወራር እዚ ከባቢ ገምሃሎ ዝነበረ ቦታ ኣብኡ ንሕና ተመዲብና ሽዑ። ባድመን ከባቢኡን? ባድመን ከባቢኡን ማለት እዩ። ሰራዊትና እውን ናይ መስመር ምትዕርራይ ክገብር ጸኒሑ ሓይልታት ምክልኻል ሽዑ ብቐጥታ እቲ ሰብ ሽዑ ናብኡ ተወዛዚዑ ማለት እዩ። እና ክንደይ ነይርካ? እና ክንደይ ክፍለ ሰራዊት? ሽዑ ብኮር እዩ ነይሩ። ኮር እንድዩ ነይሩ፣ እዋ። 381 ዝበሃል ነይሩ። ሕጂ እታ ናህና ካብ 18 ተባሂሉ ዝወጸ ነይሩ ሽዑ፣ ካብኡ ዝወጸ 28፣ 38፣ ካብቲ ኮር ምስ ተፈልየ 28፣ 18፣ 38 ተባሂሉ ማለት እዩ። ንስኻ ኣበየነይተን ነይርካ ማለት እዩ? ሸሞንተ ነይረ። ኣብ 18። ክንደይ ኣዋርሕ ጌርካ ኣብ ግንባር ባድመ ማለት እንዲ ሕጂ ወይ ከዓ መረብ ሰቲት ኣብኡ እዩ ነይሩ። ክንደይ ጌርካ፣ ክንደይ እዋናት? ኣብኡ ድሕሪ እቲ ወራር ኣርኪብና፣ እቲ ወራር ዘፍ ምስ በለ 6 ወርሒ ገለ ምስ ገበርና ንትምህርቲ ምልክት ተሳሒበ ኣነ ሽዑ። ኣብ መዓስ ይኸውን ኣሎ? ሽዑ 99 እዩ። 99 ንድሕሪት ተማሂርና። ካብቲ ግንባር ተሳሒብካ ማለት እዩ? ንትምህርቲ ኢና እምበር ናብኡ ኢና ክንምለስ ተማሂርና። እዋ። ቁሩብ ናብ ፈውሊና እዚ ታባ ሰላም ዝበሃል ቦታ ነይሩ። ናብኡ ተዛማዲ ሰላም ዝነበሮ ከም ስሙ እዩ። ናብኡ ተማሂርና ናይ 3 ወርሒ እያ እታ ትምህርቲ። ምልክት ንብሎ፣ ኦፕሬተር ንብሎ፣ ናይ ሃሎ እውን ብልምዲ ናይ ሃሎ ርክባት፣ ናይ ርክባት ስታይ ትገብረሉ እዩ። ኣብኡ ተማሂርና ድሕሪ 3 እውን ናብታ ዝነበርና፣ ድሕሪ 3 ወርሒ ናብታ ኣሃዱና ተመሊስና። ኣሃዱኹም ኣብኡ ጸኒሓ ነይራ ወይስ ኣዝሊቓ ጸኒሓትኩም? ብሓፈሻ ናይ መስመር ምትዕርራይ ስለ እተገብረ፣ ካብ ገምሃሎ ድሕር ኢሉ ብዘሎ ቦታታት ኣብኡ ጸኒሑ ኣሃዱ፣ ናብኡ ተሓዊስና። ካብኡ ካብቲ ግንባር ኣሃዱ ተሳሒቡ ንድሕሪት ንታዕሊም እውን ጌርና ማለት እዩ። ርሱን ታዕሊም ዝካየድ ነይሩ ሽዑ። ገና እቲ ናይ ውግእ ሃዋህው ኣይዝሓለን ነይሩ። እቲ ናይ ርሱን ውግእ እዩ ዝሒሉ እምበር፣ እቲ ኣፈፌት ናይቲ ውግእሲ ንውግእ ዝዕድም እዩ፣ ኣንጠጥዩ ነይሩ እቲ ናይ ውግእ ሃዋህው። ካብ ሽዑ 3 ወርሒ፣ 4 ወርሒ ይኸውን፣ ናይ 4 ወርሒ ትምህርቲ ናይ ታዕሊም ነይሩ። ተዓሊምና ኸዓ ታባ ሰላም ዝበሃል መጺና ማለት ንሕና። ዋላ እቲ ኣሃዱስ ታባ ሰላም ናብ ዝበሃል ቦታ መጺኡ። ዮናስ፣ ኣብቲ እዋን እቲ ዝነበረ መንእሰይ ካብ ቀዳማይ ዙርያ ክሳብ ሻምናይ ዙርያ እዩ ናትኩም፣ ብድሕሪኹም እውን ታሽዓይ ኣርኪቦምኹም ኣለዉ ማለት እዩ። እስከ እቲ መንእሰይ እቲ ከመይ ትዝክሮ? ተወፋይነቱ፣ ሃገራውነቱ፣ ምትሕልላይ፣ እቲ ብጻይነት፣ ካብ ገድሊ ዝተወርሰ እውን ድሙቕ እዩ ነይሩ እዩ ዝበሃል እሞ፣ እስከ ገለ ዘኻኽረና ናይቲ እዋን እቲ መንእሰይ ከመይ ከም ዝነበረ። ጽቡቕ። እቲ ዝገርም ሽዑስ ኣብኡ ጸንሓና፣ ኣብቲ ግንባር ጸንሓና ሰራዊትሲ መዓልታዊ ምስቲ ኲናት እዩ ዝውዕል፣ ተለማሚድዎ እዩ፣ ከም ልሙድ ነገር እዩ፣ ከም ምሳሕን ቁርስን እዩ ዝወስዶ። እቲ ሻምናይ ዙርያ ግን ሽዑ ተመዲቡ፣ እሞ ድማ ኣብ ናይ ኲናት ሃዋህው እናሃለወ ተመዲቡ፣ ንወጋሕታ እዩ። ከምዚ ሕጂ ምሸት ተመዲቡስ እቲ ወጋሕታ እቲ ኲናት እውን ቀጺሉ እዩ ነይሩ፣ ግን ቁሩብ ዕርፍ ኣቢሉ ነይሩ። ወጋሕታ ከዓ ጀሚራ ሽዑ ምስ ተመደበ እቲ ሰራዊት ኣብኡ። ዝገርመካስ ከምዚ ነባር ኣባል ወይ ተዋጋኣይ ኮይኑ ነቲ ኲናት ኣትይዎ። ከምዚ ቀዲመ ዝበልክዎን ሽዑ ንሽዑ ተሰውኡ ነይሮም። መራሒ መስርዖም ከም ልሙድ ክፈልጡ ክእሉ፣ ስሙ ክፈልጥዎ ክእሉ፣ ናይ መራሕቲ ጋንታቶም ስም ከይፈለጡ እውን ተሰውኡ ነይሮም ሽዑ። ነዚ ከምዚ ዓይነት ናይ መኸተ ሓይሊ ዘለዎ መንእሰይ ኤርትራ ክትርኢ ከለኻ፣ እቲ ኲናትሲ መፋጥርቱ ኢኻ ክትብሎ ትኽእል። ብጣዕሚ ዋላ እቶም ኣብኡ ዝነበሩ እውን ክትሳተፉ ናይ ደልዮኻን እቶም ኣብኡ ዝጸንሑ ተጋደልቲ ይኹኑ ዋላ ሃገራዊ ኣገልግሎት እዞም ኣቐዲሞም ኣብ ድፋዕ ዝጸንሑ ኣብቲ ውግእ ክትኣቱ ይደልዮኻን። ግን ከም ልሙድ ከኣ እቲ መስዋእቲ ኣሎ፣ መውጋእቲ እውን ምትኽኻእ ከኣ ቦታ ስለ ነቲ ዓቕሚ ሰብ ክትትክእ ከኣ ስለ ዘለካ ክትኣቱ ኣለካ። እሶም ግን ዋላ ከምኡ ኢሎም እንዳሃለዉ ክሳተፍ ኣይደልዮኻን። ሓንሳብ ጽንሑ ደሓን ድሕሪት ኣለና ንሕና ባዕሉ ግን ኣቱ ነይሩ እቲ መንእሰይ ሽዑ ዝነበረ። ከምኡ ዓይነት መንእሰይ ሒዛ ኤርትራ ከም ትዕወትሲ ይረኣየካ እዩ ኣብቲ ሽዑ ኩነት ኮንካ። ብጣዕሚ ኣዘዝቶም በሎ፣ ተጋደልቲ በሎ፣ ሃገራዊ ኣገልግሎት በሎስ ክትፈልየሉ ናብ ዘይትኽእል ደረጃ እዩ ንሕና ጸኒሕና። እቲ ብውዑይ ከሎ ወይ ፈለማ ኢና ክንኣቱ ከለና ልዕሊ ኩሉ ናይ ብጻያዊ መንፈስ፣ ናይ ምትሕልላይ። ወያነ ከም ባህሪ ኣብ ዓቕሚ ሰብ እዩ ዝያዳ ሓይሉ። እንታይ ዝገብር? ብማዕበል እዩ፣ ሂዩማን ዌቭ ዝበሃል። ዳርጋ ከምኡ ዓይነት ስልቲ ዝጥቀም፣ ብብዝሒ ሰብ ኣእቱ ዝሞተ ይሙት ዓይነት ኣካይዳ እዩ። ብፍላይ ከኣ ኣብ ካልኣይን ሳልሳይን ወራርሲ ተራእዩ። እስከ እስኻ እውን ብኣካላዊ ስለ ዝነበርካ፣ ኣብ ሓደ ግንባር እውን ተሳቲፍካ ስለ ዝነበርካ፣ ከመይ ነይሩ እቲ ማዕበላዊ ኣመጻጽኣ ወያነ ዝመርሖ ዝነበረ ሰራዊት ናይ ወያነ? ከመይ ነይሩ? ከመይ ከ ይብዳህ ነይሩ? ከመይ ትምክትዎ ነይርኩም? እቲ ዝገርም፣ ምስቲ ሽዑ ንሕና በቲ ፋልማይ ዓቕምና ክንሪኦ ከለና እቲ ናይ ሽዑ ኩነታት ኣሽሓት እዩ፣ ዋላ ኣማኢት ክመጽእ ተደራራቢ ተተቲዑ ትሪኦ ክረግፍ። ከምኡ ዓይነት ህልቂት፣ ህልቂት ኢኻ ክትብሎ ትኽእል። ኣብኡ ዝሃለቐ እቲ ሰራዊት ናይ ጭፍራ ወያነ ብዋጋ ህዝብታት ኢትዮጵያ ይጻወት ነይሩ እምበር፣ እቲ ጭፍራ ወያነ ኣብቲ ናይ መሪሕነት ብድሕሪት ኮይንካ እትዎ ገለ ምባል እዩ ከማን ነይሩ። እቲ ዝበዝሐ እቲ ካልእ ህዝብታት ኢትዮጵያ እዩ ዝረግፍ ነይሩ ክትብሎ ትኽእል። ከምኡ ዓይነት ህልቂት ኣብቲ በኹሪ እዋን ንሕና ናይ ተሳትፎና ክትርኢ ብጣዕሚ ይገርመካ፣ ክሰንብደካ ምሽ ይግባእ ኣይሰንብደካን፣ ግን ክቐትለካ ዝመጸ ሰራዊት ስለ ዝኾነ ቁሩብ ጭካነ ትሕውስ ኢኻ። በቲ ሓደ ጎን ከኣ ከም ሰብኣውነት ከኣ ስምዓካ፣ ከምኡ ዓይነት ሰራዊት ክረግፍ፣ ቁሩብ ቦታ ደፊእካ እውን ክትሪኦ እንከለኻ ሽዑ እቲ ዝረገፈ ሰራዊት ብጣዕሚ ይስምዓካ። ስለምንታይ እንተልካ ምልስ ኢልካ ክትሪኦ ከለኻ ሎሚ ፋይዳ ብዘይብሉ ስታይ። ኤርትራ ግን ንስለ ሪሙ፣ ንስለ ልኡላውነቱ፣ ኣብ ዕላማ ዘለዎ ውግእ ይስዋእ፣ ኣብ መትከል፣ ኣብ ናይ መትከል ዕላማ ወድቕ ብምንባሩ፣ ሎሚ እውን ኣብዚ ሕጂ ደረጃ በጺሕና ክትሪኦ እንከለኻ፣ እቲ ናይ ሽዑ ዕላማ ዘይነበሮ ውግእ፣ ጭፍራ ወያነ እውን ከምዚ ሕጂ ሓመድ ልሒሳ ተሪፋ ክትሪኣ እንከለኻ፣ ነቲ ዝሓለፈ ዋጋ ቃልስን መስዋእትን ናይዚ መንእሰይ ኤርትራ እዚ ማዕረ ክንደይ ዋጋ ከም ዝፈየደ፣ ማዕረ ክንደይ ኣብ ዕላምኡ ከም ዝወደቐ ይረኣየካ ማለት እዩ። ብድሕሪ ካልኣይ፣ ሳልሳይ ወራር እዩ ስዒቡ። ሳልሳይ ወራር ኣበይ ከባቢ ነይርካ? ሳልሳይ ወራር ኣብዚ ፈጉሊና ዝበሃል ቦታ ኢና ነይርና። ኣብኡ እውን ብቐጻሊ ዋላ ከም ካልኣይ ድፋዕ ሒዝና እንተነበርና፣ ድፋዓት ንሰርሕ ነርና። ከም ካልኣይ መከላኸሊ ድፋዓት ቀጻሊ ካናለታት ንሰርሕ ነርና። እቲ ውግእ ክመጽእ ምዃኑ እውን ኣፋፍነት ነይሩ ብቐጻሊ። ደሓር እውን ኣይደንጎየን፣ ሳልሳይ ወራር ኣርኪቡ። ብፈውሊና ዝተበገሰ መጥቃዕቲ ቀጻሊ ብኡ ንብኡ ናባና ከልሕምሲ ግዜ ኣይወሰደን። ናባና መጺኡ እቲ መጥቃዕቲ። ሓያል ናይ ምክልኻልን ናይ ምርብራብን ስታይ ምስ ኣካየድና ኸኣ፣ ብሓፈሻ ሰራዊትና የዝልቕ ስለ ዝበለ፣ ምትዕርራይ ክገብር ኢሉ መንግስቲ እምበር ምስ ሓይሉ እዩ ነይሩ። ኣባል ሓይልታት ምክልኻል ምስ ሓይሉ ይከላኸል፣ የድምዕ፣ መለሳ ኣውያት ዘይብሉ ይዘርግፎ ነይሩ ነቲ ሰራዊት ወያነ ማለት። ግን ምትዕርራይ ይገበር ተባሂሉ ምስ ዝላቕ ምስ ኮነ፣ ናብ ባረንቱ ወገን ኣዝሊቕና ማለት እዩ። ናብ ከባቢ ማይላም ዝበሃል ቦታታት። ሕጂ ናብ ማይላም ገጽና ምስ ቀረብና፣ እቲ ውግእ እውን እግሪ እግርና ስዕብ ነይሩ። ማይላም ሕልፍ ኢልካ ኣብ ዘሎ ዓዲ ፈታዊ ስጋ ዝበሃል ቦታታት ሽዑ ኣነ ኣብኡ ተሃሪመ ማለት እዩ። ኣብ ምንታይ ተሃሪምካ? ኣብ እግረይ ተሃሪመ። ካብኡ ብቐጥታ ናብ ሕክምና ናብ ከረን ኣቲና። ፈለማ ናብ ዓላ፣ ካብ ዓላ ናብ ከረን፣ ካብ ከረን ከኣ ንኣፍዓበት ከድና ማለት እዩ። ኣብኡ ነዊሕ እቲ ናይ ምሕዋይ መስርሕሲ ኣብ ኣፍዓበት እዩ ዳርጋ ወዲኤ። ካብኡ ዝገርመካ ጽንሑ እንዳተባሃልና ናብታ ኣሃዱና ዝነበረቶ ከድና ማለት እዩ። ኣሃዱና ሽዑ ከባቢ ማይ ድማ ጸኒሓትና፣ እቲ ኲናት ዝሒሉ፣ ምቁራጽ ተጻብኦታት ዝበሃል ናይ 18 ሰነ ውዕል ነይሩ ኣብ 2000። ናይቲ ውዕል እቲ መርኣያ ሽዑ እቲ ኲናት ቁሩብ ዝግ ኢሉ ጸኒሑ ኣብኡ ከድና ማለት እዩ። ዳርጋ እቶም ሓካይምሲ ክትጸንሑ ኢኹም ንስኹም ኣይትኸዱን ኢኹም ገለ እንዳበሉና ኢና ከድና። ሕጂ እቲ ኣሃዱ እውን ቁሩብ ምስታይ ጸኒሕዎ መተካእታ ኮይንና ማለት እዩ። ብብዙሓት ኢና መጺና ካብቲ ሕክምና። ሕጂ እቲ ናይ መኸተ ወኒ ናይ ኤርትራዊ መንእሰይ ክትሪኦ እንከለኻሲ ሓደ ካብ ሕድሕድ ዘይሰናነፍ እዩ። እቲ ተጋዳላይ ትብሎ ዝሓለፈ፣ እቲ ሃገራዊ ኣገልግሎት ትብሎ እውን ካብኡ ዝሓለፈ፣ ብናይ ሕድሕድ ምምልላእ ታሪኽ ዝሰርሕ ወለዶ ምዃኑ ኢኻ ካብቲ በቲ ንኡስ ዓቕሚ ኣነ ዝተዓዘብኩ ኣብዚ ሓይልታት ምክልኻል ክርኢ ከለኹ፣ ከም ህዝቢ ኤርትራሲ ኣብ ቀርኒ ኣፍሪቃ ኣይኮነን ዋላ ኣብ ዓለም እውን ኣሎ ክትብል ኣይትኽእልን ኢኻ። ኣብቲ ናይ መኸተ ሓይሉ ክትሪኦ እንከለኻ ፍሉይ ህዝቢ እዩ፣ ፍሉይ መንእሰይ ወለዶ እዩ። እቲ ተጋዳላይ እውን ናይ ባዕሉ ታሪኽ ሰሪሑ ዝኣተወ ፍሉይ ወለዶ እዩ። እውን ኣብ ግዜኡ ሓደ ወለዶ ስለ ዝነበረ። እስከ ውህደት ናይ ኣባላት ሃገራዊ ኣገልግሎትን ከምኡውን ተጋደልቲ ከመይ ነይሩ? ምኽንያቱ ተጋደልቲ ምኩራት እዮም ነይሮም። ኣብ ኲናት ናይ ነዊሕ ዓመታት ኣብ ምምጻእ ናጽነት ኣብ ዝነበረ ቃልሲ ወይ ረስኒ ኲናት ተሳሒሎም ዝወጹ እዮም። ሃገራዊ ኣገልግሎት ከኣ ናይ ፈለሙ እዩ እሱ። ምኽንያቱ ቀዳማይ፣ ካልኣይ፣ ሳልሳይ ወራር ኣብኡ እዩ። ግን ተደጋጋሚ ኲናት ከኣ እዩ ዝኸይድ። ዕረፍቲ እውን ኣይነበሮን። መጠን ስፍሓት ናይቲ ኲናት ተሪእናዮ ከኣ ኣዝዩ ሰፊሕ፣ ኣዝዩ ገፊሕ እዩ። ብብዝሕን በጽዋርን ተሪእናዮ ከኣ ዝተፈላለዩ እሞ፣ እስከ እቲ ውህደቶም ከመይ ነይሩ? ከመይ ይወራረሱ ነይሮም እቲ ተመክሮ? ኣዝዩ ዝገርም እዩ። ንሕና በቲ ዓቕምና ዝርኣናዮ እቲ ቀዳማይ ወራሪ ሓሊፉ እዩ ጸኒሕና። ኣብቲ ክልተ ግን እቲ ካልኣይ ኣብ ቀንዲ ረኪብናሉ፣ እቲ ሳልሳይ ከኣ ብስፍሓት ተሳቲፍናሉ። ይገርመካ እዩ፣ እቶም ኣብኡ ዘለዉ ዝጸንሑ ተጋደልቲ ነቲ መንእሰይ ወለዶ ዋርሳይ ይሕብሕብዎ። እቲ ዋርሳይ እውን ንዕኦም ሓልየሎም። ንስኹምስ ናይ ቀደም ገድሊ ማእከለኩም እምበር፣ ሕጂ ዶ ኣብዚ ምሳና ከርተት ምበልኩም? ሕድሕድ ምትሕልላይ ዘለዎ እዩ። ደቂ ኣንስትዮ እውን ነይረን እየን ክሳብ ካልኣይ ወራር። እሰን እውን ዝሓለፋ ዋርሳያት እየን ነይረን እተን ደቂ ኣንስትዮ። ዋላ ተጋደልቲ እውን ነይረን ብውሑድ ቁጽሪ። ዋርሳያት ሃገራዊ ኣገልግሎት ግን ብብዝሒ ነይረን። እቲ ተወፋይነት መሓለፍያ፣ እቲ ምትሕልላይ መሓለፍያ ዘለዎ ምትሕልላይ፣ እቲ ሓደ ነቲ ሓደ፣ እቲ ሓደ። ንኣብነት ክብለካ ሕጅስ ኣብ ሳልሳይ ወራር፣ ቅድሚ እቲ ወራር ኣኼባ ገይርልና መራሒ ብርጌድ ነይሩ። ኣብ ፖሊስ ኤርትራ ዘሎ ኮሎኔል በራኺ ሃይለ ማለት እዩ። ተዛሪብና፣ ንስኹም ደቅናሲ በቲ ንሕና ዘምጻእናዮ ናጽነት ክዛዘም ትጽቢትና ነይሩ። ንስኹም ነዚ ናጽነት እዚ ክትሕንቅቕሉ፣ ክትሕጎስሉ፣ ክትመሃርሉ፣ ናብ ዝለዓለ ብልጽግና፣ ናብ ዝለዓለ ደረጃ ክትበጽሕሉ ትምኒትና ነይሩ። ግን ኣብዚ ከርተት እዚ ኣርኪብኩም ከኣ ንስኹም ከምቲ ናህና ዕጫ ዘርከበና ናጽነት ንምምጻእ ዝነበረ እዋናት ኢሉ። ሕጂ ግን ሕማቕ ጎረቤት፣ ሕማቕ ስርዓት ስለ ዝኾነ ግን እንታይ ይገበር? ታሪኽ ሰሪሕኻ ምሕላፍ እዩ እቲ ዋና ነገር ኢሉ ክዛረብ ከሎ ክበኪ እናደለየሲ፣ ተሓልየቱ ሕጂ ንስኹም ዶ ኣብዚ ምስ ተሳተፍኩም ናጻ ኤርትራ ዳ ምሓንቀቅኩምላ እምበር ትጽቢትና እውን ከምኡ እዩ ነይሩ። ግን እንታይ ይገበር? ካብ መጻና ኩልና ካብ ተሳተፍና ግን ነዚ ቅድሜና ዘሎ ወራር ዓነው ኣቢልና ናብቲ ዕዮና ከም ንኸይድ ከኣ እምነተይ ኢሉ ወዲ ሃይለ ኢልና ኢና ንጽውዖ ነይርና። ከምኡ ኢሉ ክገልጸልና ክሳብ ሕጂ እታ ከም ዛንታ ኮይና ትዝከረካ ኣላ ማለት እዩ። ክሳብ ሕጂ ዝዝከረኒ ኣብ ዓይኒ ሕልናይ ኮይኑ ከኣ ነቲ ሽዑ ናይ ሕስድና ውግእ ዘበገሰ ጭፍራ ሕጂ ኣበይ ንሪኦ ኣለና? ኩልና ንምስክሮ ሓቂ እዩ። ንባዕሉ መእተዊ ስኢኑ ሓመድ ልሒሱ ንሪኦ ዕድመ እውን ኣብቂዕና ማለት እዩ። ዮናስ፣ ኣነ ከም ዝፈልጠካ ወዲ ስዉእ ኢኻ። ኣቦኻ ስዉእ እዩ። ናጽነታ ምምጻእ ወይ ከኣ ኤርትራ ናጽነታ ኣብ ምርካብ ኣብ ቃልሲ ተሰዊኡ። እስከ ብዛዕባ ኣቦኻ፣ ስዉእ ኣቦኻ እስከ ቁሩብ በለና። እወ፣ ንኣሽቱ ከለና ዳርጋ ኣነ ብዕድመ ልክዕሲ ይፈልጠን እየ። ንእሽተይ ኣብ ዝነበርኩሉ ዕድመ ወጺና ብቃልስና ሓርነት ማለት እዩ። ኣብርሃም ገብረ ኣልፋ። ኣብርሃም ገብረ ኣልፋ ይበሃል። ኣብቲ ቃልሲ ምስ ከደ እውን ኣብቲ ናይ እዋናት ምዝላቕ ኣብ ዝነበረ እዋናት ኣይጸንሐን። ቀልጢፉ ተሰዊኡ ኣብዚ ናይ መዓሚደ ውግእ ዝበሃል ኣብ ታሪኽ እውን ዝጥቀስ እዩ ብቐጻሊ። ውግእ መዓሚደ ምስ ናይ ዒላ በርዕድ ውግኣት ምስኡ ተኣሳሲሩ ዝኸይድ እቲ ፍጻመ ኣብኡ ተሰዊኡ ማለት እዩ። ስለዚ ከም ዝመስል ኣደይ እውን ማሕወስ ከይገበረት ነዞም ኣርባዕተ ደቀይ ይኣኽሉኒ እዮም ኢላ ኣዕብያትና። ሰብ እውን ዘይትምልእሎም ዘይትወልዲ ነዚኦም ሒዝኪ ከተዕርቢ ከምቲ ልሙድ ናይ ሕብረተሰብና ኣበሃህላ። ንሳ ግን ኣነ ናይ መወዳእታይ ምስቲ ዘፍቅሮ በዓል ቤተይን ምስቶም ሓድጊ ዝገደፈለይ ደቁን ንዕኦም ሒዘ ዓለም ዘዕርባ ኢላ ብኸምኣ ወዲኣታ ማለት እዩ። ብድብጻሕ ከኣ ኣብጺሓትና። ከም ንሳ ክትሪኦ ከለኻ እውን ኣርባዕተ እኹላት ኢና። ዮናስ፣ ናብ ታሪኽ ህይወትካ ክንቅጽል ኢና ማለት እዩ። ብድሕሪ ሳልሳይ ወራር ብፍላይ ከኣ ናይ ትምህርቲ ናይ ገለ እውን ተበጊሱ ነይሩ። ኣብ ሰራዊት ዝነበረ እቲ ኣኽባር ሰላም ወይ ከኣ ኣኽባር ጸጥታ ኣትዩ፣ ወያነ ከይፈተወ እውን ናብ ስምምዕ ሰላም ፈሪሙ፣ እቲ ውሳኔታት እውን መጺኡ ማለት እዩ። ብድሕሪኡ ህይወትካ ድሕሪ ሳልሳይ ወራር ከመይ ቀጸለ? ካብ ሰራዊትሲ ብኸመይ ወጺኻ? ሽዑ እውን ጋዜጠኛ እንዲኻ ኾንካ፣ እቲ ህይወትሲ ከመይ ይመስል? ከመይ ጌርካ ከም ዝመጻኻ እንዳ ዜና ኩሉ ንገረና። ጽቡቕ፣ ድሕሪ ሳልሳይ ወራር እውን ቀጻሊ ታዕሊማት ነይሩ። ክሳብ ኣብ ባረንቱ ፈታኒ ታዕሊማት ነይሩ። እቲ መሬትካ ናይ ምምላስ ውጥን እውን ስለ ዝነበረ፣ ሓደ ዝተዓጻጸፍ ሰራዊት ክትምልምል ነይርካ። ከምኡ ምግባር ድማ ኩለን ኣሃዱታት ኣብ ባረንቱ ተዓሊመን፣ ንሕና እውን ኣካል ናይ ታዕሊም ኮይና ኣብ ባረንቱ ታዕሊም ጌርና ንኣስታት 4 ወርሒ ኸውን። ካብኡ ድሕሪ እቲ ታዕሊም ብቐጥታ ከኣ ናብቲ ግንባር ተመሊስና። ክሳብ ሽዑ ገና ምልክት እየ ዘለኹ ማለት እዩ። ብቐጻሊ ግን ሰብ ክዘናጋዕ ወይ እንዳ ሻሂ ክኸይድ ኣብቲ ዝረኸባ ግዜ፣ ባርክሻ ዝበሃል ዋላ ኣብቲ ቅድመ ግንባርሲ ናይ ኮካ ትገብር ንእሽተይ ከምኡታት ነይሩ ዝዘናጋዕ። ኣነ ግን ብቐጻሊ የንብብ እየ ነይረ። ካብኡ መሊስና ዓዲ ሸሪፍ ዝበሃል ቦታ መጺና፣ ኣብዚ ከባቢ መንሱራ። ሕጂ ኣብኡ ዓመት ገለ ምስ ጸናሕና፣ ሕልሚ ነይርኒ። ናይ ዝሓለፈ ማትሪካት ገለ የንብብ፣ ካብ ዓዲ ስደዱለይ ኢለ፣ ካብ በዚ ዕረፍቲ ምስ ከድኩም ባዕለይ ዘምጽኦ ነይሩ፣ ገለ እውን ኣኪቦምለይ የምጹለይ። ከምኡታት እየ ርእዩኒ ነይሮም። ሕጂ ካብታ ብርጌድሲ ኣነን ካልኣይ ርእሰይን ካብቲ ምሉእ ህዝቢ ሕሰቦ። ሃንደበት ትምህርቲ ክትከዱ ኢኹም ተባሂሉ። ናበይ? ናብ ሳዋ። ንዓይ ሽዑ ሕልሚ እዩ ኮይኑ፣ ከምዚ ምስማር ራእይ ዝበሃል ከምኡ እዩ ኮይኑ፣ ሃንደበት ኮይኑ። ሓደ እቲ ፍቕሪ ናይቲ ነዊሕ ዓመታት ዝተላለኻዮም ደቂ ኣሃዱኻ ኣለዉ፣ ምሳኻ መተዓብይትኻ፣ ዳርጋ ሓዲኻ ኮይንካ ንኡ ምስቶም ነዊሕካ ተጓዒዝካ፣ ኣብ ናይ ምረት ምሳኻ ዘሎ ሰብ ከኣ ገለ ነገር እዩ ዘትርፈልካ፣ ውዑይን ዝሑልን ምሳኻ ዝተሳተፍ። ሓደ ንዖም ክትፍለዮም ከም ገለ ገብረካ። ነቲ ትምንዮ ዝነበርካ ናይ ትምህርቲ ዕድል ምርካቡ ከኣ ፍሉይ ነገር ዝስምዓካ። ብዝኾነ እቲ ዝተሓጎስክዎ ይዓቢ፣ ባረንቱ፣ ካብ ዓዲ ሸሪፍ ናብ መንሱራ፣ እቲ እንዳ ክፍለ ሰራዊት ኣብኡ ነይሩ። ኣብኡ ከይድና፣ መምርሒ ተዋሂብና በቶም ኣብኡ ዝነበሩ ሓለፍቲ፣ ንሳዋ ኢኹም ከምዚ ከምዚ ክሳብ ሕጂ ከምዚ ኢልኩም ምሳና ጸኒሕኩም፣ ሕጂ ግን ዕድለኛታት ኢኹም፣ ናይ ትምህርቲ ዕድል ተኸፊትልኩም ሳዋ ትኸዱ ኣለኹም። ኣብኡ ከይድኩም እውን ከምቲ ዝጸናሕኩም ኣበርክቶ ብተገዳስነት ትምህርትኹም ክትነፍዑ ኣለኩም። ሕጂ ናይ ሰላም፣ ካብቲ ዝጸናሕኩሞ ናይ ሰላም ሃዋህው ኢኹም ዳርጋ ትኣትዉ ዘለኹም፣ ነዚ ኣሃዱ ገዲፍኩም ከይትሓምቁ ካልኣይ ንህይወትኩም ዝቕይር ክስታይ ክትፈጥሩ ኣለኩም ተባሂልና ተፋኒና ከድና ማለት እዩ። ሳዋ ኣቲና፣ ኣብ ሳዋ ከኣ ብኽብሪ ተቐቢሎምና እቶም ኣብኡ ዝነበሩ ሓለፍቲ። ምስቶም መበል ክንዲ 16 ዙርያ እዮም ነይሮም ሽዑ ኣብኡ ክመሃሩ ዝጸንሑ። ምስኦም ዋርሳይ ይከኣሎ ጀሚርና ማለት እዩ። ዋርሳይ ይከኣሎስ ብኣና ተጀሚራ ሽዑ ምስቶም 16 ዙርያ ኣብኡ ዝጸንሑ ነጥቢ ዘይረኸቡ፣ ነጥቢ ዘይረኸቡ ካይኮነ ሽዑ ዝጅመር ስለ ዝነበረ እቲ ናይ ዋርሳይ ይከኣሎ ምሳና ኣትዮም። እዋ፣ ምስኦም ጀሚርና ማለት እዩ። ሓድሽ ህይወት ካብቲ ናይ ኲናት ሃዋህው ዝነበሮ እዋናት ናይቲ ምክልኻል ገለመለ ዝነበረስ ናብቲ ናይ ሰላምን ናይ ትምህርትን ህይወት ኣቲና ማለት እዩ። ኣብ ጋዜጠኝነት እውን ኢና ተራኺብና ምሳኻ ቅድሚ 16 17 ዓመት ይኸውን። ጋዜጠኛ ንምዃን ሕልሚ ነይርካ ድዩ? ስለምንታይ ኢኻ ጋዜጠኛ ኾንካ? ምኽንያቱ ንሕና እንዳሰራሕና ከለና እውን ብማዕዶ እውን ትሳተፈልና ነይርካ። ምኽንያቱ ብቴሌፎን ንፈልጠካ ኢና ነይርና ሽዑ ከም ተሳታፋይ፣ ምሳና ሲ ዳርጋ ሓውሲ ኣባልና ኢኻ ነይርካ። ብዙሕ ጸብጻባት ትሰደልና ነይርካ ብድሌት ማለት እዩ፣ ቮለንተርሊ። ስለዚ ሲ ነይርካ ድዩ እቲ ድሌት ናይ ጋዜጠኛ ናይ ምዃን ድሌት ነይርካ ድዩ? እዋ፣ ኣነ ሕጂ እንታይ ዝገርመኒ ካብ ቀደም ኣብ ገዛናስ ሬድዮ ነይራ። ኣደይሲ ነቲ ናይ ሜድያ ኩነታት ክትከታተለላ ገዚኣታ ደሓር ከም ተረዳእኹ ማለት እዩ። ንዓይ ግን ቀጻሊ እቲ ካብ ንእስነተይ ሒዛ ኣብ ገዛና ሬድዮ ምንባራ ንህይወተይ ዝጸሉ ኩነት ፈጢራ ማለት እዩ። ኣነ ሕጂ ነታ ሽዑ ሬድዮ ይዝክራ። ሕጂ ንህይወተይ ግን ጸልያቶ ሕጂ ነዚ ሕጂ ደረጃ በጺሐ ዘሎ ናይ ጋዜጠኝነት ድሌት ንኸሕድር ማለት እዩ። ካልእ ትገርመኒ ኣብ ሻሙናይ ዙርያ ምስ ወረድናስ እንታይ ሞያ ኣለካ ገለ ብሎኻ እዮም ኣብቲ ፈለማ ምስ ኣተኻ። ቤን መጺለይሲ ጋዜጠኛ ኢለዮም ስቕ ኢለ። ዘይነበረኒ እኳ እቲ ድሌት ጥራሕ እቲ ውሽጣዊ ጥሙሕ ጋዜጠኛ ኢለ መዝጊበያ። ግን ኣብቲ ርሱን ናይ ኲናት ሃዋህው ስለ ዝነበረ ሽዑ ብሞያ ገለ ናይ ምፍላይ ኣይነበረን፣ ኣይተጠቐምኩላን ማለት እዩ። ኣይጸውዑንን ቦታ ሞያይ። እምበር በዓል መንደቕ ጽዋዕ፣ በዓል ገለ ጽዋዕ እዩ ኣብ ናይ ኣስተርሒኻ ኣብ ዝነበርካሉ ክሳብ ሻዕዋይ ዙርያ ነበረስ በብቲ ዘመዝገቦ ዝጽውዑ እዮም። ተፈለዩ ከም ዝብልዎም እዮም፣ ኣትርፍዎም እዮም። ሕጂ እታ ኲናት ስለ ዝነበረት ኣነ ኣይተጸዋዕኩላን ኣይተፈለይኩላን እምበር ከምኡ ኢለ መዝጊበ እየ። ስለምንታይ ከምኡ ኢለ መዝጊበሲ ገርመኒ እየ፣ ዋላ ክሳብ ሕጂ ክሓስቦ ከለኹ። ዘይኮንኩ እናሃለኹስ ብውሽጠይ ግን ኮይነ ነይረ ማለት እዩ። ኣብ ማይ ነፍሒ ምስ ኣተኹ ኸዓ ሓደ ዓመት ተማሂረ እንድየ ማይ ነፍሒ። ኣብኡ ኮይነ እውን ንድምፂ ሓፋሽ ይጽሕፍ ነይረ። ገለገለ ጽሑፋት፣ ውሑድ እኳ ይኹን እምበር የበርክት ነይረ ማለት እዩ ብዓቕመይ። ሕጂ እዚ እንታይ ዘርእየካ እቲ ድሌት ማዕረ ክንደይ ውሽጠይ ከም ዝነበረ እዩ። ድሕሪኡ፣ እቲ ናይ ነጥብና ኩነታት ስለ ዘይሰለጠና፣ ኣብ ማይ ነፍሒ ቀጸልናን ጸኒሕና ማለት እዩ። ካብኡ ናብ ሓደ ቦታ ኣብ ባረንቱ ዝነበረ ፍሉይ ቦታ ምስ ተመደብና፣ ካብኡ ሽዑ ብኣድላይነት ከኣ ናብ ሚኒስትሪ ዜና ተሳሒበ ማለት እዩ። ኣብ 2005 2006 ከባቢ ኢኻ መጺኻና ዝክሮ እየ። 2006 እዩ መጺኻና ዝክሮ እየ። ጋዜጠኝነት እሞ ከመይ ረኺብካዮ? ብማዕዶ ከመይ ይመስለካ ነይሩ? ብኣካል ምስ ኣተኻዮ፣ ምስ ተሳተፍካዮ ኸ ከመይ ጸኒሕካ? ንጋዜጠኝነት ንዓይ ክሳብ ሕጂ ከም ጽቡቕ ነገር እየ ዝወስዶ። ፍቕሪ እዩ ዘስርሓካ ጋዜጠኝነት። እታ ፍቕሪ ተዘየላ ከምዚ ማይ ዝሰኣነት ሓዳሽ ዝተኸልካያ ገረብ እያ። ንዝኾነ ነገርሲ ኣብ ጋዜጠኝነት ጥራሕ ዘይኮነ ዋላ ኣብ ካልእ ሞያታት እውን ፍቕሪ እዩ። እታ ፍቕሪ ተላ ጥራሕ ከም ነዳዲ ኮይና ጨንጓዕ ሓይሊ ትህበካ ማለት እዩ። ክሳብ ሕጂ እውን ኣዝየ ካብቲ ዝፈትዎ ሞያታት እዩ ጋዜጠኝነት። ኣብ ካልእ ሞያ ስራሕ እንተትበሃል እውን ኣነ ሕጂ ክትሰርሕ ትኽእል ኢኻ ከም ሰብ፣ ግን ኣይረድየልካን። ከምቲ ወኒ ሓዊስካ፣ እታ ናይ ትርግታ ልብኻ ዝኾነት ሞያ ገዲፍካ ክትሰርሕን ኣብታ ናይ ትርግታ ልብኻ ዝኾነት ክትሰርሕን ነናቱ ሚዛን ኣሎ ማለት እዩ። ስለዚ ስቲል እውን ጋዜጠኝነት ዘይስልክየሉ ከም ፍሉይ ሞያ ገይረ ዝቖጽሮ እዩ ኤፍሬም። ተመክሮ ህይወትካ ኣብ ጋዜጠኝነት ነዊሕ እዩ፣ ብፍላይ ከኣ ምሳይ ከኣ ነዊሕ ዓመታት ኢኻ ሰሪሕካ ዘለኻ ኣብ ሬድዮ ብፍላይ። ብዙሕ መደባትካ እውን ዝያዳ ኣብቲ ንሃገራዊነት ዝኹስኩስ፣ ብደርፊ ንበሎ፣ ብጽሑፋት ንበሎ፣ ብቃለ መጠይቃት ንበሎ፣ ዝያዳ ኣብ ከምኡ ኢኻ ተተኩር። ስለምንታይ ኢኻ ኣብ ከምኡ ተተኩር? እንታይ ፍሉይ ስምዒት እዩ ዝፈጥረልካ ግዲ? እወ፣ ኣሎ። ድሕረ ባይታ ኩሉ ግዜ ወሳኒ እዩ። ካብቲ ቅድም ሒዘ ዝሰምዖ ዝነበርኩ እውን ግዲ ኮይኑ፣ ምስ ናይ ታሪኽ ዝተኣሳሰር፣ ምስ ናይ ዋላ ኣብ ደርፊ እውን እንተኾነ ናብ ታሪኽ ገጹ ዘዘወ ነገራት ደስ ዝብለኒ ነይሩ። ኮይኑ ከዓ ዋላ ሚኒስትሪ ዜና ምስ ተመደብኩ፣ ኣነ ስለ ዝፈትዎ እውን እቶም ሓለፍተይ እውን ምስቲ ናተይ ዝንባለ ግዲ ዝቃደዉ ኮይኖም ናብኡ እየ መብዛሕትኡ ዝዝንብል። ክሳብ ሕጂ እውን ናብ ከምኡ ዘተኮረ ስራሕ እየ ዝሰርሕ። ቀጻሊ ከምኡ እየ ዝፈቱ። ካብ ቀደመይ ምስ ታሪኽ ዝኸይድ ጥራሕ ነገራት፣ ምስ ምዝንጋዕ ዝጸልእ ሰብ የለን፣ ግን ሓይለይ ኣብ ታሪኽን ታሪኽ ጠቀስን ንጥፈታት እዩ ደስ ዝብለኒ ክሳብ ሕጂ ማለት እዩ። ይሕጎሰሉ ከዓ። ዋላ ሰሪሐስ ኣይምደኸምኩን እየ ዝብል ኣብ ከምኡ ነገራት። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ ክኸውን፣ ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ብዙሓት ሕጂ ብፍላይ ካብቲ ተቕርቦ መደባት፣ እቲ ታሪኽ ከኣ ኣዚኻ ኢኻ ትፈልጦ። ንኣብነት ናይ ቀደም ናይ ህዝባዊ ሓይልታት ንበሎ፣ ናይ ተጋድሎ ሓርነት ንበሎ፣ ብድሕሪኡ ናብ ሳዕቢ ናይ ህዝባዊ ግንባር ምዕባለታት ዳርጋ ብደቂቕ ኢኻ ትፈልጦ እሞ፣ ካብ ምንታይ እዚ? ዝበዝሑ ሰባት ከማን ክድውሉልና ከለዉ ከምዚ ዓቢ ሰብ ኢኻ ትመስሎም፣ ብዕድመ ኣዚኻ ዓቢ፣ እሞ ኸኣ ናይ ሰብዓታት ተጋዳላይ ኢኻ ትመስሎም እሞ፣ ብኸመይ ኢኻ ነቲ ታሪኽ ተጽንዖ? ፍሉይ ኣተኩሮ ስለምንታይ ኢኻ ትገብረሉ? እወ፣ ንዓይ ሕጂ እንታይ ጠቒሙኒ ኩሉ ግዜ፣ ከምዚ ቀዲመ እውን ዝበልኩ፣ ዋላ ኣብቲ ጽሑፋት፣ ናይ ታሪኽ ጽሑፋት፣ ካብ ነፋስ እዩ ጀሚረ ክሳብ ኣስመራ ዋላ እንዳተማሃርኩ ከለኹ፣ ናይ ሃይ ስኩል ድዩ ገለ መለ፣ ላይብረሪ እንተኣተና፣ ከምዚ ናይ ታሪኽ ደስ ዝብለኒ። ንኻልእ ሪፈር ክገብር ኣትየ ኣብቲ ላይብረሪስ፣ ንኣብነት ሕጂ እዛ ኮማንዶ ቅያ 18 እታ ሽዑ እዋን ነይራ፣ ኣብዚ ናይ በዓል 96 እዋናት፣ 95 ኮሚታት፣ ንዓይ የንብብ ነይረ። ነቲ ዘምጽኣኒ ናይ ፈተና ወይ ንሪፈር ገብሮ ዝግብኣኒ ገዲፈስ ናይ ታሪኽ ጽሑፋት እገናጽል ውዕል ነይረ። ኣብቲ ትምህርቲ እውን ቁሩብ ጽልዋ ኣምጺኡለይ ክብል ኣይክእልን እየ፣ ግን ዝጸልወካ እዩ ብመጠኑ። ካልእ እውን ዋላ ኣብዚ ሓይልታት ምክልኻል ምስ ተመደብኩ፣ ምስ መራሒ ቦጦሎኒ ነይረ፣ ምስ መራሕቲ ሓይሊ እውን ነይረ፣ ምስኦም ኢኻ ኣብቲ ስታፍ ማለት እዩ። ኦፕሬተር ኮንካስ ፈለማ ምስ መራሕቲ ሓይሊ ጽሑፋት ኣለዎም ናቶም። ምስ ታሪኽ ተኣሳስር ጽሑፋት እዮም ዝሕዙ። ኩሉ እየ ዘንብቦ እቲ ናቶም ጽሑፋት። ደሓር ከ እንዳ ቦጦሎኒ ምልክት ኮይነ ክሳይ ምስ ኣበልኩ፣ ሒዞም ብፍሉይ ስለ ዝወሃቦም ንዖም ኩሉ የንብቦ። ሕጂ እቲ ቀጻሊ ምስ ታሪኽ፣ ናይ ታሪኻዊ ጽሑፋት ምንባብ ምስ ካልእ ማለት ንህይወትካ ከይተፈለጠካስ ይሃንጸካ እዩ ማለት እዩ። ረድዮ ከኣ ካብቶም ቀንዲ ሰማዕቲ። ንበዓል ኤፍሬም ሲ ከይተሓወስናኩም ሒዝና ኢና ከምዚ ስታይና ፈሊጥና። መኣስ ተመሪዕኹም ዋላ ገለ እቲ ዕለተ መርዓኻ ሕጂ ሳብ ሕጂ ይዝክረኒ። ኣብ ግንባር ኮይና ንሰምዖ ነይርና። ንጽባሕ ሰንበት ዕለተ መርዖ ዘኽብር ኣባልና ኤፍሬም ከምዚ ከምዚ ዝብል ሕጂ ክሳብ ሕጂ ኣብዚ ርእሲ ኣሎ እቲ እዋን። እንታይ ክብለካ ኢለ፣ ብምክትታል እውን ኩሉ ነገር ንከታተሎ ዝነበርና ስለ ዝነበርና፣ ዋላ ብረድዮ ዝፍኖ ገለ መለ ናይ ታሪኽ ጽሑፋት እውን እሱ እውን ሓጋዚ ነይሩ። ዝገርም ከኣ ዋላ ኣብ መረብ ሰቲት ከለና፣ ኣብ ግንባር ከለና ጋዜጣ ኣይበኹረናን ነይሩ። ናይ ሰሙን፣ ናይ ክልተ ቅነ ተባሂሉ ብሓደ መጸካ ምስታ ናይ ባኒ። ካብ ጋዜጣ ተፈሊና ኣይንፈልጥን። ቁሩብ እቲ እዋናዊ ኢኻ ዘይትረኽቦ እምበር፣ እታ ኩላ ትሕተም ዝነበረትሲ፣ በሊዕናያ ኢና ክትብል። ካልእ የብልካን ዝጸምደካ፣ ሙዚ ኢኻ ክትቃለስ ትውዕል። ሕጂ እሱ ጠቕመና ነይሩ። ምስ ዝኹሉ ድምር ናይ ዝኹሉ ዝበልክዎ እዩ ሕጂ ናተይ ክስታይ። እስከ ናብ ፖለቲካ ክወስደካ፣ ኤርትራ እንድሕር ርኢናያ፣ ብፍላይ ከኣ ንሕና ካብ ዘርከብናላ ማለት እዩ፣ ናጻ ካብ ትኸውን እዛ ሃገር ማለት እዩ፣ ርእሰ ምርኮሳ ዝብል ቃል እያ ትኣምን። ኣብ ኩሉ ነገር ማለት እዩ። ኣብ ውትህድርና ንበሎ ርእሰ ምርኮሳ፣ ኣብ ቁጠባ ንበሎ ርእሰ ምርኮሳ፣ ኣብ ኣተሓሳስባ ንበሎ ርእሰ ምርኮሳ እዩ። እዚ ሲ ንኤርትራ እንታይ ኣዐዊትዋ ክትብሎ ትኽእል? እንታይ ጠቒምዋ ትብሎ እስከ ርእሰ ምርኮሳ ምእማና? ምኽንያቱ ብገሊኡ እንታይ ኣሎ፣ ወይ ጎቦ ኩን ወይ ጎቦ ተጸጋዕ ዝበሃል ኣሎ እሞ፣ ኤርትራ ከኣ ነዚ ክልቲኡ እያ ትነጽጎ። ምኽንያቱ ብነብስኻ ጎቦ ኩን ዝብል ዓይነት ኣተሓሳስባ ሒዛ እያ ትኸይድ። እታ ናይ ርእሰ ምርኮሳ ከኣ ብቕድሚት እያ ትሰርዓ። ክሳብ ሕጂ ከኣ ከምኡ እያ። ዋላ ብልቓሕ ተሪእኻያ ኣብ ደረጃ ዓለም ካብተን ልቓሕ ዘይብለን ሃገራት ወይ ከኣ ኣዝዩ ውሑድ ዝኾነ ልቓሕ ዘለወን ሃገራት እያ። ብጸጋማ ብየማና ዘለዋ ጎረባብቲ ሃገራት ናይ ቢልዮናት ዕዳ ዘለወን ሃገራት እየን። ምስ ከምዚ ክትሪኣ ከለኻሲ እቲ ኣተሓሳስባስ እንታይ ጠቒምዋ ንኤርትራ? ጽቡቕ፣ ብሓጺር ሕጂ ክትሪኦ እንከለኻሲ፣ እዚ ሕጂ ኣብ ዓለምና ዝበላላዕ ዘሎ ምዕባሌታት ውጽኢት ናይቲ ብፍኑው ክኸይድ ዝጸንሐ ኣካይዳን ንዓይ ጠዓመኒ ህይወትን ኣብ ተጸጋዕነት ኣሚኑ ዝጸንሐ ኣካይዳን እዩ። ኤርትራ ግን ሎሚ እታ ዝሓሸት፣ ካብ ኣፍሪቃ ጥራሕ ዘይኮነ ዋላ ካብ ዓለም እታ ዝሓሸት ሃገር ኮይና ዘላስ ውጽኢት ናይ ተቐዲማ ክትሰርሓሉ ዝጸንሐት ኣብ ርእሰ ምርኮሳ ዝተመርኮሰ ኣካይዳ እዩ። ሎሚ ማእከል በሎ፣ ጋሽ ባርካ በሎ፣ ኩለን ዞባታት ሃገርና ሲ እቲ ዘሴም ኣተሓሳስባ፣ ዘሴም ስነ ሓሳብ ይጸንሓካ ናይቲ ህዝቢ ኣካይዳ፣ ኣብ ሃርጎምጎም ዘይጸንሐ ህይወት ስለ ዝኾነ፣ ኣብ ጎረባብትና እንታይ ንርኢ ኣለና? እቲ ቀደም ዝሓለፎ ህዝቢ ኤርትራ ኣብ 60ታት ሕጂ ክድገም ንሪኦ ኣለና ኣብ ጎረቤት። እቲ ፍኑው ኣካይዳ፣ እቲ ክፉት ሸውሃት ኣካይዳ ስለ ዝጸንሐ እዩ ሕጂ ንዓለምና ናብ ዘይተደልየ፣ ብፍላይ ኣብ ኢትዮጵያ ንሪኦ ኣለና፣ ዋላ ኣብ ሱዳን ንሪኦ ዘለና፣ ኣብ ኩሉ ኩርናዓት ናይ ኣፍሪቃ ንሪኦ ኣለናስ ውጽኢት ናይቲ ኣብ ተጸጋዕነት ኣሚኑ ክኸይድ ዝጸንሐ ሰረተ እምነት እዩ። ህዝቢ ኤርትራ ግን ካብ ቀደሙ ኣብ ነብሱ፣ ኣብ ባዕሉ ኣሚኑ ስለ ክኸይድ ዝጸንሐ፣ ሕጂ መን ከም ህዝቢ ኤርትራ ብሰላም፣ ልክዕ ከምዛ ኣብዛ ዘለናያ ቦታ ጸጥ ዝበለት ኩነት ዘለና፣ ኣብ ሙሉእ ኤርትራ ሎሚ ከምኡ እያ። ውግእን ወረ ውግእን ዘይሰምዓላ፣ ናይ ዝኾነ ይኹን ተጻብኦ ሃዋህው ዘይሰምዓላ፣ ካብ ኣስመራ ተበጊስካ ኪድ ክሳብ ኦም ሓጀርሲ ብዘይ ምንም ናይ ተጻብኦ ኩነታት ትኸደሉ ዘለኻ ውጽኢትሲ፣ ናይቲ ኣቐዲሙ ክስርሓሉን ክኽየደሉ ዝጸንሐ ኣብ ሰረተ፣ ኣብ ናይ ባዕሉ እምነት፣ እዚ ሰልፍ ሪላያንስ እንብሎ ኣብ ርእሰ ምርኮሳ ኣሚኑ ከይጸንሐ ስነ ሓሳብ እዩ ናብ ከምዚ ደረጃ ኣብጺሕዎ ዘሎ። እምበር ኣብ ናይ ተጸጋዕቲ መንግስቲ፣ ኣብ ናይ ተጸጋዕነት ኣሚኑ፣ እቲ ህዝቢ እውን ኣብ ረድኤት ኣሚኑ ዝኸይድ ኣካይዳ ነይሩ ተዝኸውንሲ፣ ኣበይ ምሃለና ፍሉጥ ነገር እዩ። ምስ ዋሕድና፣ ምስ ቁጽርና ሲ ፍሉይ ነገር ምኾነ ማለት እዩ። ዋላ ኣብ ናይ መንግስቲ ኣካይዳ ክትሪኦ ከለኻ፣ ትምጻእ ትምረር ኣይትምረር ኣብ ናቱ መትከል ኣሚኑ ስለ ዝኸይድ እዩ ናብዚ ሰላም እዚ ብቂዕና ዘሎ፣ ኣብቲ ናይ መሪሕነት ደረጃ ክንኣቱ እንከለና ማለት እዩ። እምበር ኣብ ናይ ዓለም እምነት፣ ኣብ ናይ ካልኦት ሃገራት ተጸጋዕነት ኣሚኑ ዝኸይድ ስርዓት ወይ መሪሕነት ነይሩ ተትኾን፣ ቀደም ምስዚ ዝተበገሰልና ብናይ ወያነ ሸርሕን ናይ ተጻብኦ ናይ ዓለምን ቀደም ተረሙሽና ምተረፍና። እቲ ውርጹጽ ኣካይዳ ናይቲ መሪሕነትን ኣብ ርእሰ ምርኮሳ ኣሚኑ ዝኸይድ ሓያል ህዝብን ስለ ዘሎ፣ እዛ ሃገር ግን እዚ ንሪኦ ዘለና ሰላም በጺሕና ኣለና ማለት እዩ። ስለዚ ርእሰ ምርኮሳ ንህዝቢ ኤርትራ ናብ ሓደ ፍሉይ መጠር ባይታ ኣብጺሕዎ ማለት እዩ፣ በዚ ኣካይዳ እዚ ማለት እዩ። እስከ መንእሰይ ኤርትራ ግለጾ ተትብለካስ ብኸመይ ምገለጽካዮ? እንታይ ምበልካዮ? ምኽንያቱ ቅድሚ 50ታት ዝነበረ መንእሰይ ኣሎ ኣብ ግዜ ጥልያን፣ ብድሕሪኡ ኣብ ግዜ መግዛእቲ ናይ እንግሊዝ ንበሎ፣ ናይ ጃንሆይ ወይ ሃይለ ስላሴ ንበሎ ዝነበረ መንእሰይ ኣሎ። ብድሕሪኡ ኸዓ ሰውራ ዘበገሰ መንእሰይ ኣሎ። ሰውራ ዓዊቱ ዝኣተወ መንእሰይ ኣሎ። ድሕሪኡ ዝቐጸለ እውን ኣብ ልኡላውነት ምዕቃብን ሃገር ኣብ ምልማዕን ዝተዋስአ መንእሰይ ኣሎ። ሕጂ እውን ውላድ ዋርሳይ ዝኾነ መንእሰይ እውን ሕጂ መጺኡ ኣሎ ማለት እዩ። እንድሕር ደኣ ይከኣሎ ኣቦ ዋርሳይ ተኾይኑስ፣ እቲ ናይ መጀመርያ ዋርሳይ ከዓ ሕጂ ኣቦ ኮይኑሲ ውላድ ዋርሳይ ኮይኑ ኣሎ። እቲ ውላድ ዋርሳይ ንባዕሉስ ታሪኽ ዝሰርሕ፣ ብዙሕ ነገራት ዝገብር እዩ እሞ፣ እስከ መንእሰይ ኤርትራሲ ካብ ቅድም ክሳብ ሕጂ ዘሎስ ከመይ ትገልጾ? ጽቡቕ፣ ኩሉ ግዜ ብጭርሖ እውን ከም ዝበሃል፣ ታሪኽ ኤርትራ ታሪኽ መንእሰያት እዩ። ካብ 40ታት ክንጅምሮ፣ ካብቲ ናይ ፖለቲካዊ ቃልሲ ናብ ብረታዊ ቃልሲ ከይተሰጋገር ከሎ ዝነበረ ታሪኽ፣ ታሪኽ ናይ መንእሰያት እዩ። በቶም ሽዑ ፉሕፉሕ ዝብሉ ዝነበሩ መንእሰያት እዩ እቲ ቃልሲ ዝጓሃር ነይሩ። ናይ ሽዑ መንእሰያት በዓል ኣቦና ወልደኣብ ወልደማርያም፣ በዓል ሸኽ ኢብራሂም ሱልጣንሲ ነብሶም ብርቡራት ኮይኖምስ ነቲ መንእሰይ እውን ዘበራብርዎ፣ ነቲ ሕብረተሰብ እውን ዘበራብርዎ ዝነበሩ እዮም። መንእሰያት ኮይኖም ኣብ እዋኖም ማለት እዩ። ምናልባት ብዙሕ ሰብ ናይ ጆን ኤፍ ኬኔዲ ጥቕሲ ይብላ ኸውን። ኣነ ግን ናይ ኣቦና፣ ሓርበኛ ኣቦና ወልደኣብ ወልደማርያም ጥቕሲ እየ ዝብላ። ንሃገረይ እንታይ ክትገብረለይ ዘይኮነስ እንታይ ክገብረላ በል ዝብል ነበሩ ኣቦይ ወልደኣብ ኣብ እዋኖም። ማዕረ ክንደይ ነቲ ሰረተ ንቕሓትን ሰረተ እምነትን ሃገራዊ እምነትን ናይቲ ኣብ 40ታት ዝነበረ መንእሰይ ኣብ 50ታት በሎ ጸልዮም እዮም። እዚ እውን ከምኡ እናበለ ከምኡ እናበለ እዚ ጭርሖ እዚ ክሳብ እዚ ሕጂ ዘሎ መንእሰይ ከይዱ እዩ። ኣብ 40ታት ከምኡ ገይሮም ነታ ሃገር ኣሳልዮሞ በዓል ኣቦና ወልደኣብ ወልደማርያም ናብ 60ታት በጺሑ። ኣብ 60ታት እውን ማሕበራት ተጀሚሩ፣ ብቐንዱ ድማ እቲ ቅሉዕ ብረታዊ ቃልሲ ምስ ተጀመረ ድማ ናይ መንእሰያት ቃልሲ ኮይኑ ሓደ ዓርሞሽሽ ዝኾነ ሓይሊ ፈጢሩ ማለት እዩ። ንጸላኢ ዘሰንብድ ዓወታት ዘመዝግብ በቲ ንኡስ ዓቕሙ፣ ኣብ ንኡስ ዓቕሙ እናሃለወ እቲ ናይ ምፍልላይ ፖለቲካ ገዲፍካ፣ ዘበነ ክፍልታት ዝነበረ ንዕኡ ነቲ ሕማቕ ታሪኽ ገዲፍካ ማለት እዩ። ብዓቕሙ እውን እሱ እናሃለወ ታሪኽ ይስራሕ ነይሩ እዩ። በዓል ውግእ ተጎርባ፣ በዓል ካልኦት ውጉኣት ተዘከርቲ ውጉኣት እዮም በቲ ናይ ሽዑ ዕድመ መንእሰይ ዝተፈጸሙ ማለት እዩ። ድሕሪኡ እሱ ሓሊፉ ኣብቲ ንጹር መስመር ተጀመረሉ፣ ኣብቲ ምጅማር ህዝባዊ ሓይልታት ካብ 70 ማለት እዩ። ካብኡ እቲ ቃልሲ ሰረት ነኺሱ ሓደ ውርጹጽ ዝኾነ ኣካይዳ፣ ሓደ ንጹር ዝኾነ መርሓ ሕንጻጽ ሓንጺጹ ንህዝቢ ኤርትራ ኣቃሊሱን ንመንእሰይ ኤርትራ ድማ ብብዝሒ ናብቲ ቃልሲ ከም ዝውሕዝ ገይሩ ማለት እዩ። ሓደ ጽቡቕ መሪሕነት ወይ ንጹር መርሓ ሕንጻጽ ዝኽተል መሪሕነት ስለ ዝረኸበ እቲ ህዝቢ ክዓስል ጀሚሩ ናብቲ ቃልሲ። ሓደ ቅልጡፍ ዝኾነ ዓወታት ክምዝገብ ጀሚሩ። ናይ 70ታት ዓወታት ክንሪኦ ከለና መብዛሕትኡ ሽዑ እዩ ሓራ ክወጻ ጀሚረን ከተማታት ማለት እዩ። ሕጂ እንታይ እዩ ኩሉ ግዜ ሓደ በቲ ሓደ ናይ እቲ መንእሰይ ሓይሊ ኣሎ፣ በቲ ካልእ ከዓ ናይ መሪሕነት ከዓ ጽፉፍ ናይ መሪሕነት ሓይሊ ከዓ እዚ ነቲ ቃልሲ ካብ 70ታት ቁልጡፍ ዓወታት ንክምዝገባ ክኢልዎ ማለት እዩ። እቲ ዝገርም ቅድሚ 70ታት ዝነበረ ናይ ዋላ እኳ እቲ ቃልሲ ኸይድ እንተነበረ ግን ኣብ ውሽጡ ሕንትኽታኽ ነይርዎ። ሓደ እዋን ትዝከረኒ እዚ ካብቲ ዝገርመኒ እዩ ዝብላ ኣልኣሚን መሓመድ ስዒድ ክቃለስ ኢለ ብወለንታ ኸይደ ከም መንእሰይሲ እቲ ሓደ እቲ ፐርሰናል ክምዝግበኒ ከሎስ እንታይ ኢኸ ቀቢላኻ ኢሉ ምስ ሓተተንስ ናብ ምንታይ ድየ ኣትየ ኢለስ ጸልሚትኒ። ብወኒ ዝኸድኩ ናብቲ ቃልስስ እንታይ ቀቢላኻ ምስ በለኒ ኣብ ቀቢላ ኣትዩ ዝጓዓዝ ቃልሲ ድየ ኣትየ ኢለ ሰንቢደ። ካብ ድሕሪኡ እየ ከመይ ጌርና ካብዚ ቃልሲ ተፈሊና ሓደ ናህና ንጹር መርሓ ሕንጻጽ ተኸቲሉ ዝኸይድ ቃልሲ ሒዝና ንህዝቢ ኤርትራ ናጽነት ነጓናጽፎ ክሓስብ ጀሚረ። ከምቲ ዝበልናዮ ድማ ሰሚርልና ካብ 70 ሓደ ፍሉይ ቃልሲ፣ ሓደ ፍሉይ መሪሕነት ዘለዎ ናይ ህዝባዊ ሓይልታት ቃልሲ ጌርና ኣብቲ ንምነዮ ቃልሲ ኣቲና ክብል ዝተዛረበሉ እዋን ዝከረኒ ማለት እዩ። ስለዚ መንእሰይ መሪሕ እዩ ዝደሊ፣ ዋላ ሓይሊ ኣለዎ፣ ድሌት ኣለዎ፣ ስምዒት ኣለዎ፣ መሪሕነት ከ የድልዮ፣ ሓደ ቁኑዕ መሪሕነት የድልዮ። እዚ ስለ ዝኾነ እዩ ካብ 70 ዝተበገሰ ቃልሲ ነቲ ህዝቢ ኤርትራ መሪሑ ኣብ ዓወት ኣብፂሕዎ፣ ናይቲ መንእሰይ ሓይሊ ኸ ኣብ ቦትኡ እንከሎ ማለት እዩ። ድሕሪኡ ናጽነት ኣጎናጺፉ፣ እዚ ኣብ 70 ተበገሰ ንጹር መሪሕነት ንህዝቢ ኤርትራ ናጽነት ኣጎናጺፉ፣ ናይ ሽዑ መንእሰይ ድማ ናይ ባዕሉ ታሪኽ ሰሪሑ። ናይ ድሕሪ ናጽነት ከኣ ዘይተጸበዮ ድቦላ ወራር ናይ ወያነ ምስ ኣጋጠመ እውን እቲ ናጽነት ንኡስ ጭልግዕ መንእሰይ ኮይኑ እናጣቕዐ ዝተቐበላ ንናጽነት ኣኺሉ እቲ ቃልሲ ርኪብሉስ ኣብ ናይ ወያነ ኩነታት ተሳቲፉ ታሪኽ ሰሪሑ፣ ዝተሰውአ ተሰዊኡ፣ ሰንኪሉ። እቲ ካብቲ ማጋር ሓዊ ዝተረፈ እውን ኣብ ናይ ናጽነት ሃዋህው ይጓዓዝ ኣሎ ማለት እዩ። ሕጂ ብዕትብቲ ቀጻልነት ከም ዝመሓላለፍ እቲ ጅግንነት እቲ ታሪኽ እዩ ብኤርትራ። ሰራዊት ኤርትራ ኣብ ሳዋ ክምልመል ከሎ ንኩናት ተባሂሉ ጥራሕ ኣይኮነን ዝምልመል። ንኩናትን ንልምዓትን ተባሂሉ እዩ። እቲ ንኩናት ንእንተ ተባሂሉ ብቐንዱ ግን ሃገራዊ ልምዓታዊ መደባት ብኸመይ የዕውት እዚ መንእሰይ እዚ፣ ንልምዓት ጥራሕ ዘይኮነ ንነብሱ ብኸመይ ይህነጽ፣ ፈለማ ንነብሱ ይህነጽ፣ ድሓር ንሕብረተሰቡን ሃገሩን ዘበርክተሉ ናይ ልምዓት መደባት ድማ ዘበርክተሉ ኩነት እዩ ተባሂሉ እዩ እውን ዝምልመል ኣብ ሳዋ ማለት እዩ። ስለዚ ጎኒ ጎኒ እቲ ናይ ውግእ ሃዋህው ናይ ምክልኻል ዝገበሮ ሰራዊት ኤርትራ ኣብ ምልማዕ ዝተሳተፈ እውን ብቐሊል ዝግመት ኣይኮነን። ኣብ በበይኑ ኩርናዕ እዛ ሃገር ማለት እዩ። ካብዚ ቀረባ ግዜ እውን ምስ ንሪኦ እቲ ኣይ ሰላማይ ኩናት ምስ ኮነ እቲ ሃዋህው ብቐንዱ ኣብ ናይ ልምዓት ታርጌት እዩ ተዋፊሩ እቲ ሰራዊት። ኣበርኪትዎ ዘሎ ኣብዛ ሃገር ካብ ጻት ንጻት ኩርናዓት ናይ ልምዓት መደባት ብቐሊሉ ክትገልጾ ዝእግም እዩ። ንኣብነት ንምጥቃስ፣ እዚ ብቐጻሊ እውን ኦፍርየም ትጠቕሶ ዘለኻ ኣብ ናይ ጋሽ ባርካ ዘሎ ናይ ልምዓት ዞባ ተባሂሉ ዝግለጽ በዓል ገርሰት ሰሪሕዎ ዘሎ ባሕሪ እውን ክትብሎ ትኽእል ዲጋሲ መን እዩ ሰሪሕዎ እንተ ኢልካ? ከርከበት፣ ዋላ ናይ ቅድም ገርሰት ድሓር ከርከበት፣ ፋንኮ ጽሙእ፣ ፋንኮ ራዊ፣ ኩሉ ናይ ጋሽ ባርካ ቦታታት በደሚት ዘሎ ሲ መን እዩ ሰሪሕዎ ተልካ? እቲ ኣብ ሓይልታት ምክልኻል ዘሎ ትማል ሃገር ዘድሓነ ኣብ ናይ ተዛማዲ ናይ ሰላም እዋን እውን ኣብ ምልማዕ ተዋፊሩ ተኣምር ዝሰርሐ እቲ መንእሰይ ወለዶ እዩ። ስለዚ ሲ ኣብ ኩናት ብተውለ ድምዕ፣ ኣብ ልምዓት ድማ ብተውለ ዘድምዕ መንእሰይ ዘለዋ ኤርትራ። ብሕጂ እውን እቲ ታሪኽ እዚ ብዕትብቲ ቀጻልነት ናብ ወለዶታት ከም ዝመሓላለፍ ርእሰ ግሉጽ ነገር እዩ። መጻኢት ኤርትራ ከመይ ትረኣየካ ንዓኻ? ብኹሉ መዳይ። ብናተይ ደረት ትርኢት ኩሉ ግዜ ሲ ካብቲ ዝሓለፈ ንባብ ርኢኻ እንዲኻ ትኸዶ፣ ዋላ ሓደ ጥርጥር ከምቲ ቀደም ወዲ ኣፈወርቂ እውን ዝበሎ ኤርትራ ኣፍሪቃዊት ሲንጋፖር ክትከውን እያ ኢልዋ። ናብኡ ዘይተኸደሉ ምኽንያት የለን። በዚ ሕጂ ንኸዶ ዘለና ኩሉ እቲ ተጻባኢ ሓይሊ ምጽብኡ ኣይከቋርጽን እዩ፣ ግን ስለ ለሚሱ እዩ። ሓመድ ልሒሱ ስለ ዝተረፈ ዝገብሮ የብሉን። ኤርትራ ብዲፕሎማሲ እውን ትዕወት ስለ ዘላ ኣብ ናይ ውሽጣዊ ዕዮ ገዛ እውን ዘይትዕወተሉ መንገዲ የለን። ከምቲ ቅድም ንብሎ ዝነበርና ሰሪሕና ኣልሚዕና ብናይ ኩሉ ሱታፌ ውሽጢ ሃገርን ወጻእን ዘሎ ኤርትራዊ፣ ኤርትራዊ ዋላ ካብ ሃገር ናይ ሕቶ እንጀራ ኮይኑ ሕቶ ቁጠባ ኮይኑ ይፈለ፣ ብዕላማ ብመትከል ብሰረተ እምነት ግን ሓደ እዩ፣ ኣብ ሃገሩ እዩ። ስለዚ ናይ ኣብ ደገ ዘሎ ናይ ውሽጢ ሃገር ዘሎ ህዝቢ ኤርትራ ምምልላእ ሕጂ እውን ኣብ ናይ ልምዓት ሃገሩ ታሪክ ከም ዝሰርሕ እቲ ቀደም ንሓልሞ ዝነበርና ከም ክሶ ሃገር ክንከውን ኢና ንብሎ ዝነበርና ጥሙሕ ከም ንበጽሖ እዚ ጥርጥር የለን። ሓያል ናይ ጽንዓት ጉዕዞ ሓሊፉ እዩ እዚ ህዝቢ እዚ። ሕጂ ኸኣ ብጽንዓቱ ራህዋ ከም ዘረጋግጽ ፍሉጥ ነገር እዩ። የቐንየልና ጋዜጠኛ ዮናስ ኣብርሃም ገብረ ኣልፋ። ስለቲ ዝሃብካና ሰፊሕ ሓበሬታ ብስመይን ብስም ተኸታተልትኻ ኣዝየ ኣመስግነካ። ክቡራትን ክቡራንን ተኸታተልቲ EMN፣ ንሎሚ ኣዳሊናልኩም ዝነበርና ኣብ ህቡብን ፍሉጥን ጋዜጠኛ ዮናስ ኣብርሃም ገብረ ኣልፋ ዘተኮረ ቃለ መሕትት ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰላም ንኹላትና። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም።